ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ሎም ሰኒ 24 ሓምለ ንፍርቂ መዓልቲ ንፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታት ክፍልም። ኣብ ዞባ ዓንሰባ ምትካኽ ሽጋራ ኣብ ህዝባዊ ቦታታት ንምውጋድ ዝዓለመ ርክብ ተኻይዱ። ኣብ ንኡስ ዞባ ዓዲ ዃላ ኣብ ውፅኢት ተምሃሮ ምምሕያሽ ከም ዝተረኣየ ተገምጊሙ። ኣብ ንኡስ ዞባ ሽዕብ ሰፊሕ ንጥፈታት ምዕቃብ ሓመድን ማይን ይሰላሰል ኣሎ። ኣህጉራዊ ዕብለላ ኣሜሪካ ይኽትም ከም ዘሎ ቀዳማይ ሚኒስተር ሃንጋሪ ቪክቶር ኦርባን ገሊጹ። ሩስያን ቤላሩስን ወተሃደራውን ጸጥታውን ጥምረተን ከሕይላ ምዃነን ደጊመን ሓቢረን። ሩስያ ሎም 24 ሓምለ ንከተማ ሞስኮ ዒላማ ዝገበረ መጥቃዕቲ ሰብ ኣልቦ ነፈርቲ ዩክሬን ከም ዘበርዓነት ኣፍሊጣ። ዝርዝር ዜና። ኣብ ዞባ ዓንሰባ ምትካኽ ሽጋራ ኣብ ህዝባዊ ቦታታት ንምውጋድ ዝዓለመ ርክብ ተኻይዱ። ወኪል ኤሪና ተስፋ ሚካኤል ገብረየሱስ ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ኣብ ዞባ ዓንሰባ ኣዋጅ ቁጽሪ 143/2004 መሰረት ብምግባር ምትካኽ ሽጋራ ኣብ ህዝባዊ ቦታታትን ወሃብቲ ኣገልግሎት ትካላትን ንምውጋድ ዝዓለመ ርክብ ብ20 ሓምለ ኣብ ከተማ ከረን ተኻይዱ። ኣብቲ ሞያውያን ጥዕና፣ ኣመሓደርቲ ንኡስ ዞባታት፣ ሓለፍቲ ህግደፍን ሃገራውያን ማሕበራትን ከምኡውን መራሕቲ ሃይማኖት ዝተሳተፍዎ ርክብ ንሳዕቤናት ምትካኽ ሽጋራን ምቁጽጻር ትምባኾ ብመንጽር ሕግን ዝምልከት መጽናዕታዊ ወረቓቕቲ ቀሪቡ። ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ተስፋጽዮን ግርማይ ኣብ ዘስምዖ ቃል፣ ምትካኽ ሽጋራን ተጠቃምነት ትምባኾን ኣብ ጥዕና፣ ኣከባብን ቁጠባን ዘስዕቦ ሃስያ ቀሊል ከም ዘይኮነ ብምግንዛብ፣ መንግስቲ ኤርትራ ኣብ 2004 ዘውፅኦ ኣዋጅ ብዕቱብ ንኽትግበር ብደረጃ ዞባ ኮሚተ ብምቋም ንዝተጀማመረ ንጥፈታት ንምድንፋዕ እቲ ዘተ ከም እተወደበ ገሊጹ። ምጥቃም ትምባኾን ውፅኢቱን ካብ ቀንዲ ጠንቅታት ሕማማትን ሞትን እዩ ዝበለ ሓላፊ ጨንፈር ሚኒስትሪ ጥዕና ዞባ ዓንሰባ ዶክተር ሄኖክ ፀሃየ፣ ዝያዳ ሓደገኛ ዝገብሮ ድማ ነቲ ዘየትክኽ ሰብ ማዕረ እቲ ዘትክኽ ሃስያ ስለ ዘውርድ ምዃኑ ብምሕባር፣ ዝወፀ ሕግታትን መምርሕታትን ብዝግባእ ኣብ ግብሪ ምስ ዝስራሓሉ ክውገድ ከም ዝኽእል ኣብሪሁ። ኣብ ጨንፈር ሚኒስትሪ ጥዕና ሓላፊ ምቁጽጻር ዘይተመሓላለፍቲ ሕማማት ኣቶ ሚካኤል ተኽላይ ድማ፣ ብመሰረት ዝተደንገገ ሕጊ ምትካኽ ኣብ ዝተኣገዶ ቦታ ከትክኽ ዝተረኽበ ሰብ ይኹን ዘፍቀደ ትካል ካብ ገንዘባዊ መቕጻዕቲ ክሳብ ምዕሻግ ትካል ዝኸይድ ብይን ከም ዝጽበየ ብምጥቃስ፣ ነዚ ክውን ንምግባር ግቡእ ናይ ምቁጽጻርን ምክትታልን መደባት ተታሒዙ ከም ዘሎ ሓቢሩ። ተሳተፍቲ ብወገኖም፣ እቲ መደብ ዘላቕነት ንህልዎ ብውሑስ መንገዲ ክስራሕ፣ ከምኡውን መሸጣ ሽጋራን ትምባኾን ዝጎድለሉ መንገዲ ክናደ ዝብል ርእይቶታት ኣቕሪቦም። ኣብ ንኡስ ዞባ ዓዲ ዃላ ኣብ ዓመተ ትምህርቲ 2022 2023 ውፅኢት ተምሃሮ ምምሕያሽ ከም ዝረኣየ መስርሕ ምምሃርን ምስትምሃርን ንምግምጋም ብ15 ሓምለ ኣብ ዝተኻየደ ኣኼባ ተሓቢሩ። ሓላፊ ኣብያተ ትምህርቲ ንኡስ ዞባ ዓዲ ዃላ መምህር ተስፋይ ስብሃቱ ኣብ ዘቕረቦ ጸብጻብ፣ መጠን ምሕላፍ ኣብ መባእታ 91.7 ሚእታዊት፣ ኣብ ማእከላይ ደረጃ 76 ሚእታዊት፣ ኣብ ካልኣይ ደረጃ 81 ሚእታዊት ምዃኑ፣ እዚ ድማ ካብቲ ቅድሚኡ ዝነበረ ዓመት ናይ 4 ሚእታዊት ዕብየት ከም ዘለዎ ገሊጹ። ብዘይካዚ መጠን ምቁራጽ ተምሃሮ 6 ሚእታዊት ከም ዝነበረ ኣፍሊጡ። ሱፐርቫይዘር መሰረታዊ ትምህርቲ ዞባ ደቡብ መምህር ዓብዱልቃድር ዓብደልሓይ ብወገኑ፣ ኣብ መስርሕ ምምሃርን ምስትምሃርን ናይ ኩሎም ኣካላት ምትሕብባር ከም ዘድሊ ጠቒሱ፣ ነዚ ብኣሉታ ዝጸልዉ ረቋሒታት ብምእላይ ብውህደት ክስራሕ ኣዘኻኺሩ። ተሳተፍቲ ብወገኖም፣ ድኻም ንዘርኣዩ ተምሃሮ ዝወሃብ ሓገዝ ብዝለዓለ ክቕጽል፣ ንሓደስቲ መምህራን ተወሳኺ ስልጠናታት ክውደብ፣ ቀጽሪ ዘይብለን ኣብያተ ትምህርቲ ክስራሓለን፣ ከምኡውን ጽገና ሰደቓታት ኣተኩሮ ክወሃቦ ተላብዮም። ምምሕዳር ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባታት ባጽዕን ዳህላክን ንዝነጥፉ 55 ሲቪል ሰራሕተኛታት መንግስትን ምምሕዳራት ከባብን ኣብ ምሕደራን ውጥንን ዘተኮረ ስልጠና ወዲቡ። እቲ ካብ 12 ክሳዕ 20 ሓምለ ዝቐጸለ ስልጠና ትርጉምን ኣመዓባብላን ምሕደራ፣ ውጽኢታዊ ርክብ ኣብ ቦታ ስራሕ፣ ውጥንን ኣገዳስነቱን፣ ምሕደራ ንብረትን ገንዘብን፣ ከምኡውን ምሕደራ ግዜን ምምዕባል ገዛእ ርእስን ዘጠቓለለ ነይሩ። ሓላፊ ኣሃዱ ምምዕባል ዓቕሚ ሰብ መንእሰይ ኣማኑኤል ገብረ ብርሃን፣ እቲ ስልጠና ሞያዊ ዓቕሚ ንምዕባይን ኣቕርቦት ኣገልግሎት ንምምሕያሽን ዝዓለመ ከም ዝኾነ ብምጥቃስ፣ ዛጊት ኣብ ሸውዓተ ንኡስ ዞባታት ተመሳሳሊ ስልጠናታት ከም ዝተዋህበ ገሊጹ። ኣብ ንኡስ ዞባታት ናቕፋ፣ ኣዶብሓን ቅሮራን ድማ ኣብ ቀረባ መጻኢ ተመሳሳሊ ስልጠና ከም ዝወሃብ ብተወሳኺ ኣብሪሁ። ኣብ መዛዘሚ ስነ ስርዓት ዋና ዳይረክተር ክፍሊ ምምሕዳርን ፋይናንስን ኣቶ ኣሚነ ከተማ ኣብ ዘስምዖ ቃል፣ በብእዋኑ ዝውደብ ዘሎ ስልጠናታት ኣብ ናይ 5 ዓመታት ስትራቴጂያዊ ውጥን ምርኩስ ዝገበረ ከም ዝኾነ ብምጥቃስ፣ ሰልጠንቲ ብዝቐሰምዎ ትምህርቲ ኣፍራይነቶም ከዕብዩን ንዕግበት ተገልገልቲ ክሰርሑን ተላብዩ። ተሳተፍቲ ኣብ ዝሃብዎ ርእይቶ፣ ንኣገዳስነት ናይቲ ስልጠና ኣብ ምርግጋጽ ስሉጥን ጽፉፍን ኣገልግሎት ብምጥቃስ፣ ቀጻልነት ክህልዎ ኣዘኻኺሮም። ኣብ ዞባ ሰሜናዊ ቀይሕ ባሕሪ ካብ ወርሒ መጋቢት 2023 ብዝተወደበ ስልጠናታት ዛጊት 214 ኣባላት ሰልጢኖም ኣለዉ። ኣብ ንኡስ ዞባ ሽዕብ ሓረስቶት ምምሕዳራት ከባቢ ቲሉክን ደቡብ መንሸብን ካብ ከበሳታት ዝወርድ ማይ ናብ ሕርሻዊ ጥቕሚ ንምውዓል ብጉልበት ሰብን ኣብዑርን ዓግማትን መእለይ ውሕጅን ይጽግኑ ኣለዉ። ኣብቲ ካብ 24 ሰነ ዝካየድ ዘሎ ወፈራ ብተሳትፎ 230 ጽምዲ ኣብዑርን 42 ጉልበት ሰብን 3550 ሜተር ኪዩብ ዓግም ከም ዝተጸገነ ኣመሓዳሪ ምምሕዳር ከባቢ ቲሉክ ኣቶ መሓመድ ኢድሪስ ሓምዳን ሓቢሩ። ኣብ ምምሕዳር ከባቢ ደቡብ መንሸብ እውን ብተመሳሳሊ ሰፊሕ መደባት ምዕቃብ ሓመድን ማይን ተሰላሲሉ። ሓላፊ ኣሃዱ ቁጠባዊ ልምዓት ኣቶ ሙሳ ኢብራሂም፣ ህዝቢ ከም ኣካል ናይቲ ንኽራማት ዝገብሮ ምድላዋት ዓግማትን ጀሪፋትን ኣብ ምጽጋን ተጸሚዱ ከም ዘሎ ብምብራህ፣ ሓረስቶት ንዘርእይዎ ዘለዉ ምትሕብባርን ውህደትን ሞጊሱ። ሓረስቶት ኣብ ዝሃብዎ ርእይቶ፣ ኣብቲ ልዕሊ ዓቕሞም ዝኾነ ናይ ማሽነሪ ሓገዝ ክግበረሎም ተላብዮም። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣህጉራዊ ዕብለላ ኣሜሪካ ይኽትም ከም ዘሎ ቀዳማይ ሚኒስተር ሃንጋሪ ቪክቶር ኦርባን ብ22 ሓምለ ንህዝቡ ኣብ ዘስምዖ ዓመታዊ መደረ ገሊጹ። ዓለምና ኣብ ታሪኻ ካብ ዝረኣየቶ ዝዓበየ ለውጢ ኣብ ሚዛን ሓይሊ ትርኢ ከም ዘላ ዝጠቐሰ ቀዳማይ ሚኒስተር ኦርባን፣ ኣሜሪካ ዝነበራ ዕብለላ ብቻይና ይትካእ ከም ዘሎ ብምንጻር፣ ምምሕዳር ዋሽንግተን ነዚ ተቐቢሉ ምስ ዘይጓዓዝ፣ ኣብ መንጎ ክልቲኡ ወገን ብቐሊል ክፍታሕ ዘይክእል ግጭት ክኽሰት ከም ዝኽእል ኣሚቱ። ቻይና ኣብ ውሽጢ 30 ዓመታት ዘረጋገጸቶ ቅልጡፍ ምዕባለ፣ ጉሉሕ መርኣያ ናይቲ ኣመዝጊባቶ ዘላ ብልጽግናን ዝተኸተለቶ ቅኑዕ መስመርን ምዃኑ ዝሓበረ ቀዳማይ ሚኒስተር ኦርባን፣ ኣሜሪካ ግን ዓብላልነታ ናብ ምብቅዑ ምዃኑ ክትእመን ስለ ዘይትደሊ፣ ዝዓበየ ኣህጉራዊ ምትፍናን ክፍጠር ከም ዝኽእል ኣጠንቂቑ። ሃገራት ኤውሮጳ እውን ኣብ ዓለማዊ ቁጠባዊ መሳልል ዝነበረን ደረጃ እናንቆልቆለ ይመጽእ ከም ዘሎ ብምንጻር፣ ቀንዲ ጠንቂ ናይዚ ኤውሮጳዊ ሕብረት ኣንጻር ሩስያ ዝኽተሎ ዘሎ ተጻባኢ ፖሊሲታትን ኣጽኒዕዎ ዘሎ እገዳታትን ምዃኑ ሓቢሮም። ምዕራባዊ ዓለም ብማሕንቆታትን እገዳታትን ንሩስያ ካብ ኣህጉራዊ ቁጠባዊ ንጥፈታት ንምእላያ ዝወስዶ ስጉምቲ ከንቱ ሕልሚ ምዃኑ፣ ኣንጻር ሩስያ ዝተወስደ ስጉምቲ ድማ ልዕሊ ሩስያ ነተን ሃገራት ዝያዳ ከም ዝሃሰየ ቀዳማይ ሚኒስተር ኦርባን ብተወሳኺ ኣረዲኡ። ሩስያን ቤላሩስን ወተሃደራውን ጸጥታውን ጥምረተን ከሐይላ ምዃነን ደጊመን ሓቢረን። እተን ሃገራት ነዚ ዝገለጻ ፕሬዚደንታት ቭላድሚር ፑቲንን ኣሌክሳንደር ሉካሼንኮን ትማሊ 23 ሓምለ ኣብ ሩስያ ኣብ ዘካየድዎ ርክብ እዩ። ክልቲኦም መራሕቲ ተጻብኦታት ሃገራት ምዕራብ ንምፍሻል ሃገራቶም ኩሉ መዳያዊ ዝምድነአን ከደልድላ ምዃኑ እዋኑ ምዃኑ ኣነጺሮም። ሩስያ ግዳማዊ ተጻብኦታት ንምምካት ዝዓለመ ኒውክሌሳዊ ኣጽዋር ኣብ መሬት ቤላሩስ ተኺላ ከም ዘላ ዝፍለጥ ኮይኑ፣ እቲ ኣጽዋር ጸጥታ ቤላሩስ ንምውሓስ እውን ኣገዳስነቱ ልዑል ከም ዝኾነ ይጥቀስ። ወተሃደራውን ጸጥታውን ዝምድና ሩስያን ቤላሩስን ብፍላይ ድሕሪ ምውላዕ ኲናት ዩክሬን መሊሱ ከም ዝደንፍዐ ጸብጻባት የረድኡ። ሩስያ ሎም 24 ሓምለ ኣብ ልዕሊ ከተማ ሞስኮ ንዝተፈጸመ መጥቃዕቲ ሰብ ኣልቦ ነፈርቲ ዩክሬን ከም ዘበርዓነት ኣፍሊጣ። ሚኒስትሪ ምክልኻል ሩስያ ኣብ ዘውጽኦ መግለጺ፣ በቲ መጥቃዕቲ ኣብ ወሰናስን እታ ከተማ ዝርከብ ህንጻታት ከፊላዊ ዕንወት ከም ዝወረዶ ብምጥቃስ፣ ነቲ መጥቃዕቲ ንዝፈጸማ ክልተ ሰብ ኣልቦ ነፈርቲ ወቒዑ ከም ዘውደቐ ኣረዲኡ። እዚ መጥቃዕቲ እዚ ሓደ መዓልቲ ድሕሪ እቲ ሩስያ ኣብ ወደብ ኦዴሳ ዘካየደቶ መጥቃዕቲ ሚሳይል እዩ ዝፍጸም ዘሎ። ሩስያ ኣብ ቀዳማይ ሰሙን ናይዚ ወርሒ እዚ እውን ንከተማ ሞስኮ ዒላማ ዝገበረ ተመሳሳሊ መጥቃዕቲ ዩክሬን ከም ዘፍሸለት ይዝከር። ሩስያ ከም መልሲ ግብሪ ናይቲ ዩክሬን ኣብ ውሽጢ መሬት ሩስያ እተካየዶ መጥቃዕታት፣ ኣብ ልዕሊ ከተማ ኪየቭን ካልእ ከባቢታትን መጥቃዕታት ሚሳይል ከም እተካየድ ጸብጻባት ይሕብሩ። ብዘይካዚ፣ ሩስያ፣ ኣሜሪካን ካልኦት ሃገራት ምዕራብን ንዩክሬን ንዝህብኦ ኣጽዋር ናይ ምዕናው ቀጻሊ ስርሒት ተካይድ ከም ዘላ እዩ ዝግለጽ። ኣሜሪካ ብነዳዲ ሃብታም ናብ ዝኾነ ሰሜናዊ ምብራቕ ሶርያ ተወሳኺ ሰራዊት ከም ዝለኣኸት ይቃላሕ ኣሎ። ብመሰረት ሓበሬታ ማዕከናት ዜና ማእከላይ ምብራቕ፣ ሰራዊትን ኣጽዋርን ዝጸዓና ልዕሊ 30 ዓበይቲ መካይን ኣሜሪካ ብ22 ሓምለ ናብቲ ከባቢ ከም ዝኣተዋ ተፈሊጡ። ቅድሚ ሒደት መዓልታት እውን ኣጽዋርን ሰራዊትን ዝጸዓና 39 ዓበይቲ መካይን ኣሜሪካ ናብቲ ከባቢ ከም ዘምርሓ ናይ ቀረባ ተዓዘብቲ ይሕብሩ። እቲ ስጉምቲ መቐጸልታ ናይቲ ጸጋታት ነዳዲ ሶርያ ንምዝማት ክካየድ ዝጸንሐ ወተሃደራዊ ወፍሪ ምዃኑ ይጥቀስ። ኣሜሪካ ብፍላይ ኣሜሪካ ብዘይ ፍቓድ መንግስቲ ሶርያ ካብ 2015 ኣብታ ሃገር ወተሃደራዊ ምትእትታው ተካይድ ከም ዘላ ዝፍለጥ እዩ። እቲ ወፍሪ ቀንዲ ጠንቂ ናይቲ ኣብ ሶርያ ተፈጢሩ ዘሎ ጸጥታውን ወተሃደራውን ቅልውላው ኮይኑ ከም ዘሎ ናይ ቀረባ ተዓዘብቲ ይገልጹ። ኢራን ብዕቑር ጸጋታት ነዳዲ ብደረጃ ዓለም ኣብ መበል ሳልሳይ ተርታ ከም ዝተሰርዐት ቤት ጽሕፈት ውድብ ኣፍረይትን ለኣኽትን ነዳዲ ኦፔክ ኣፍሊጡ። ኢራን ኣስታት 210 ቢልዮን በርሚል ዕቑር ነዳዲ ከም ዘለዋ ዝገለጸ እቲ ውድብ፣ ንስዑዲ ዓረብን ቬንዙዌላን ተኸቲላ ሳልሳይ ደረጃ ከም ዝሓዘት ኣረዲኡ። ዕቑር ነዳዲ ቬንዙዌላ ልዕሊ 300 ቢልዮን በርሚል፣ ናይ ስዑድያ ድማ ኣስታት 270 ቢልዮን በርሚል በጺሑ ከም ዘሎ ኦፔክ ሓቢሩ። ኣባል ኦፔክ ዝኾነት ኢራን ኣብ 2022 ኣስታት 43 ቢልዮን ዶላር ዝግመት ነዳዲ ብመልክዕ ሰደድ ከም ዝለኣኸት ጸብጻባት የረድኡ። ሰደድ ነዳዲ ኢራን ብሰንኪ ዘይሕጋዊ በይናዊ እገዳታት ኣሜሪካን መሻርኽታን ከምቲ ዝድለ ይሰላሰል ከም ዘየለ ይፍለጥ። ኣብ ደሴት ሮድስ ናይ ግሪክ ትማሊ 23 ሓምለ ንሻድሻይ መዓልቱ ቀጺሉ ዝወዓለ ባርዕ መሮር ህዝቢ ብብዝሒ ናብ ዝርከቦ ህቡብ መስሕብ በጻሕቲ ገጹ ምልሓሙ ዝፈጠሮ ስግኣት ልዕሊ 30,000 በጻሕትን ነበርትን ናብ ውሑስ ቦታ ክግዕዙ ከም ዝተገደዱ ተቓሊሑ። ኣብቲ ከባቢ ተኸሲቱ ዘሎ ማዕበላዊ ዋዕን 49 ኪሎ ሜተር ኣብ ሰዓት ዝሕንበብ ደረቕ ንፋስን ነቲ ባርዕ ኣብ ትሕቲ ቁጽጽር ንምውዓል ንዝካየድ ጻዕርታት ኣጸንኪርዎ ከም ዘሎ ተሓቢሩ። እቲ ባርዕ ኣብ ወሰናስን እታ ደሴት ኣብ ዝርከብ ጥንታዊ ዑናታትን ተፈጥሮኣዊ ጸጋታትን ዕንወት ከም ዘውረደ እዩ ዝግለጽ ዘሎ። ነቲ ባርዕ ኣብ ትሕቲ ቁጽጽር ንምውዓል ብነፈርትን ሄሊኮፕተራትን ዝተሰነየ ስርሒት ይካየድ ከም ዘሎ ዝጠቕሱ ጸብጻባት፣ ጎረባብቲ ሃገራት እውን ኣብቲ ስርሒት ዝደጋገፉ ክኢላታትን ነፈርትን ሄሊኮፕተራትን ከም ዝለኣኹ ሓቢሮም። ኣብ ሰፊሕ ክፋል ኤውሮጳ፣ ኣሜሪካ፣ ኤስያ፣ ደቡብ ኣሜሪካን ኣፍሪቃን ሙቐት ዝዓብለሎ ሕማቕ ኩነታት ኣየር ተኸሲቱ ከም ዘሎ ጸብጻባት ይጠቕሱ። ዝኸበርኩም ተኸታተልትና፣ ንሰዓት ዝተዳለወ ሓፈሻዊ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኣብ ዞባ ዓንሰባ ምትካኽ ሽጋራ ኣብ ህዝባዊ ቦታታት ንምውጋድ ዝዓለመ ርክብ ተኻይዱ። ኣብ ንኡስ ዞባ ዓዲ ዃላ ኣብ ውጽኢት ተምሃሮ ምምሕያሽ ከም ዝተራእየ ተገምጊሙ። ኣብ ንኡስ ዞባ ሽዕብ ሰፊሕ ንጥፈታት ምዕቃብ ሓመድን ማይን ይሰላሰል ኣሎ። ኣህጉራዊ ዕብለላ ኣሜሪካ ይኸትም ከም ዘሎ ቀዳማይ ሚኒስተር ሃንጋሪ ቪክቶር ኦርባን ገሊጹ። ሩስያን ቤላሩስን ወተሃደራውን ጸጥታውን ጥምረተን ክሕይላ ምዃነን ደጊመን ሓቢረን። ሩስያ ሎሚ 24 ሓምለ ንከተማ ሞስኮ ዒላማ ዝገበረ መጥቃዕቲ ሰብ ኣልቦ ነፈርቲ ዩክሬን ከም ዘበርዓነት ኣፍሊጣ። ንሎሚ ሶኒ 24 ሓምለ ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ኣብዚ ተፈጺሙ። ደሓን ዋዕሉ።